ኣራይ፣ ሰላም ሰላም፣ ከመይ ከ ደሓን ዶ? ሎማዓንቲ ሓደ ሓደ ግዜ ብዛዕባ ሓቂ እየ ሒዘ መፅእ ዘለኹ። ሓደ ሓደ ግዜ ሓቂ ሒዝኩም ከለኹም ሰብ ግን ኣይኣምነኩምን። ትኽክል ኢኹም ዘለኹም፣ ግን ሰብ ክትነግርዎ ከለኹም ኣይቅበሎም፣ በቃ ኣይኣምነኩምን። ምኽንያቱ ዋላ ሓቂ ሓዝ እቲ ኣነጋግራ ተራ ኣለዎ። ነዚኣ እታ ሽሙ ተብል ሓንቲ ናይ ንጉስ ዕላል ከዕልለኩም እየ። ናይ ቀደም ዘበን እያ እታ ዕላል። ሓደ ንጉስ ለይቲ ደቂሱ ከሎ ሕልሚ ሓሊሙ። እቲ ሕልሚ ድሓለሞ ብሙሉአን ኣስናኑ ብሙሉአን ክረግፋ ከለዋ እዩ። ሽዑ ነዞም ኣብቲ ከባቢ ዘለዉ ጠንቆልቲ ደብተራታት ገለ ፀዊዑ፣ በቃ ሓሊመ እየ ሎማዓንቲ፣ ሕልመይ ከዓ ከምዚ ኢልኩም፣ ከምዚ ኢለ ኩለን ዘን ኣስናነይ ረጊፈን። ሽዑ ካብቶም ኩሎም ዝበለፀ ዝበሃል ቀዳማይ ኣትዩ፣ ንጉስ፣ እዚ ሕልሚ እዚ ግን ንስኻ ዲኻ ሓሊምካዮ? እወ። ብጣዕሚ ዘሕዝን እዩ። ይሂ ኩሎም ስድራኻ ክሞቱ እዮም ኢሉ። ንዑ ነዚ ወሲድኩም እስር ቤት እትውለይ ኢሉ። ቀዳማይ ከምኡ ኢሉ። እቲ ካልኣይ ከዓ ኣምፅዎ። እቲ ካልኣይ ከዓ መፅዩ ልክዕ እሳ ደጊምዋ። ንጉስ፣ ብጣዕሚ ዘሕዝን እዩ። ኩሎም ስድራኻ ክሞቱ እዮም ኢሉ። ሽዑ ሳልሳይ ንክልቲኦም ስለ ዝረኣየ እንታይ ኮይኑ፣ ሳልሳይ ነቶም ክልተ ክውሰዱ ከለዉ ስለ ዝረኣየ፣ ከመይ ገይረ ክነግሮ ከም ዘለኒ ኢሉ ሓሲቡ ምስ ኣተወ፣ ንጉስ፣ እዚ ሕልሚ እዚ እስኻ ዲኻ ሓሊምካዮ ኢሉ። እወ። እስኻ ሓሊምካዮ? እወ። ብጣዕሚ ክትሕጎስ ዝግብኣካ፣ እንቋዕ ሓጎሰካ ኢሉ ፅቡቅ ገይሩ ሰላም ኢልዎ። ድሓር እንታይ እቲ ሕልምስ እንታይ እዩ ድፍታሕ ኢልዎ። ካብ ስድራኻ ዝነውሐ ዕድመ ትነብር ንስኻ ኢኻ ኢሉ። ሕጂ ረኣይዎ። እቲኦም ዝበልዎ ቀዲሞም ስድራኻ ክሞቱ እዮም። እሱ ዝበሎ ከዓኒ ካብ ስድራኻ ዝነውሐ ግዜ እስኻ ክትነብር ኢኻ ኢሉ። ክሞቱ እዮም ክትብሎም እንከለኻን እስኻ ዝነውሐ ግዜ ክትነብር ኢኻ ክትብሎ ከለኻን ናይ ኣነጋግራ ስልቲ እዩ እምበር፣ ሓቂ ሒዝካ ድሕሪ ግዜ ከም ትስዕር ትፈልጥ ኢኻ። ሓቂ ሒዝካ ግን ሓደ ሓደ ግዜ ሰባት ኣይቅበሉኻን እዮም። ስለዚ ናይ ኣነጋግራ ስልትና ክንቅይር ኣለና ማለት እዩ። ሎማዓንቲ እዚኣ እየ ሒዘልኩም።